ሰላም ሰላም ክቡራን ክቡራትን ናይዛ ዩቲዩብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝበልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ጽንሑ። ግብጺ ንኤርትራ ደገፍ ገይራ። ንምትሕብባር ግብጽን ኤርትራን ዘጠናኸረ ደገፍ ዝሓዘት ነፋሪት ኣስመራ ኣትያ። ኣብ ኣሜሪካ ዓብዪ ናይ ተቃውሞ ጻውዒት ተገይሩ። ብዙሓት ማሕበራትን ብምትሕብባር ዘዳለውዎን ኣብ መላእ ኣሜሪካ ኣብ ተመሳሳሊ መዓልታት ሰዓትን ዝካየድ ተቃውሞ ንፖሊሲታት ፕሬዚዳንት ትራምፕን ንምቅዋም ዝዓለመ እዩ። ዋይት ሃውስ ካብ ዝኣተዉ ሸውዓተ ኣዋርሕ ዝገበሩ ትራምፕ ኣብ ካልኣይ ዘበኖም ስልጣኖም ኣብ ዘአንገድዎ ተቃውሞታት እዚ ናይ ሕጂ ዝዓበየ ከም ዝኾነ ተገሊጹ ኣሎ። ጀነራል ፊሊጶስ ወልደ ዮሃንስ እውን ዝሃቦ መግለጺ ኣሎ። ኣብ ከተማ መኾኒ ሓያል ተኹሲ ተሰሚዑ። ዝገልጽ ዜናን ካልኦትን ሓበሬታታትን ሒዝናልኩም መጺና ኣለና። ላይክ፣ ሼር፣ ሰብስክራይብ ምግባር ንክትከታተሉና ብኽብሪ እናዓደምና ናብ ዝርዝሮም። ኣብ ኣሜሪካ ዓብዪ ተቃውሞ ጻውዒት ተገይሩ። ብዙሓት ማሕበራት ብምትሕብባር ዘዳለውዎን ኣብ መላእ ኣሜሪካ ኣብ ተመሳሳሊ መዓልታትን ሰዓትን ዝካየድ ተቃውሞ ንፖሊሲታት ፕሬዚዳንት ትራምፕ ንምቅዋም ዝዓለመ እዩ። ኣብ 50 ግዝኣታት ኣሜሪካ ኣብ ነፍሲ ወከፈን እንተወሓደ 1000 ሰባት ክሳተፉ እዩ ተባሂሉ ዝግመት ተቃውሞታት ኣብ ዝመጽእ 1 መስከረም ክካየድ ተጸዊዑ ዘሎ። እቲ ፌደራላዊ መንግስቲ ኣብ ቢልዮነራት ቀረጽ ምንካይ፣ ንትምህርቲ፣ ጥዕና፣ ማሕበራዊ ኣገልግሎትን ቀዳምነትን ክህብ ዝሓትት እዩ። ኣብ ቺካጎ ካብ ሃይማርኬት ሚሞሪያል ብምብጋስ ተቃውሞታት ክካየድ ኮይኑ፣ ናይቲ ቢልዮነር ኢሎን መስክ ትካል ተስላ መእከቢ ቦታታት ናይ ተቃውሞ ክኾና እየን። ከንቲባ ከተማ ቺካጎ ብዛዕባ እቲ ትራምፕ ዘውፅኦ መግለፂ ስደተኛታት ብዝምልከት ከም ዝነጸጎ ተሓቢሩ። ከንቲባ ከተማ ቺካጎ ፕሬዚዳንት ኣሜሪካ ዶናልድ ትራምፕን ዘውፅኦ ኣብ ልዕሊ ስደተኛታት ስጉምቲ ዝወሰደ መግለፂ ከም ዘይቕበሎ ገሊጹ። እቲ ከንቲባ ትራምፕ ዝገብሮ ዘሎ ሰብኣዊ ተግባራት ብምግሃስ ስደተኛታት ግቡእ ከም ዘይኮነ፣ ክቕበሎ ከም ዘይኽእልን ብምጥቃስ ከም ዘይቕበሎ ብንጹር ክታም ከም ዘንበረ ተሓቢሩ። ብምምሕዳር ትራምፕ ዝትግበር ዘሎ ሓደገኛ ስጉምቲ ንፖሊሲታት ኢሚግሬሽን ምስ ፖሊስ ከተማ ብምትሕብባር ንምጭፍላቕ ዝዓለመ ምዃኑ ዝሕብር እቲ ከንቲባ፣ እቲ ስጉምቲ ዘይሕጋዊ፣ ዘይመንግስታውን ዘይሕጋውን ኣብ ልዕሊ ርእሲ ምዃኑን ንወታደራዊ ጎበጣ ናይታ ከተማ ምዃኑን ገሊጹ ኣሎ። ኣብ ኣስመራ ድሕሪ ምምኽኻር ናይ ደገፍ ነፋሪት ካብ ግብጺ ናብ ኤርትራ ተላኢኻ። ግብጺ ንኤርትራ ናይ መድሓኒት ደገፍ ምግባራ ተገሊጹ። እቲ መድሓኒት ዝተላእኸ ቅድሚ ሕጂ ፕሬዚዳንት ግብጺ ኣልሲሲ ኣብ ኣስመራ ዑደት ኣብ ዝገብሩሉ እዋን ዝምድና ክልቲአን ሃገራት ንኽጠናኸር ቃል ምእታዎም ስዒቡ እዩ። ግብጺ ሓንቲ ምልእቲ ነፋሪት ናይ መድሓኒት ሓገዝ ንኤርትራ ከም ዝለኣኸት፣ እዚ ድማ ኣብ ኩሉ መዳይ ንህልውና ብምትሕብባር ዘመልክት ምዃኑ ሚድል ኢስት ኒውስ ኤጀንሲ ጸብጺቡ። ነቲ መድሓኒት ጽዒኖም ኣስመራ ዝኣተዉ ሰበ ስልጣናት ግብጺ፣ እዚ ናይ መድሓኒት ህያብ ነቲ ኣብ መንጎ ክልቲኤን ሃገራት ዘሎ ቀረብ ስትራቴጂካዊ ዝምድና ዘንጸባርቕ እዩ ኢሎም። እቲ መድሓኒት ንኣገልግሎት ሕክምና ዓይኒ ዝውዕል ንሕክምና ዲያላይሲስ ዝኸውን ምዃኑ ተገሊጹ። እቲ ጽንዓት መድሓኒት ዝተላእኸ ኣብ ኤጀንሲ ምዕባለን ምሕዝነትን ግብጺ ክኸውን እንከሎ፣ እቲ ዝተቐበሎ ድማ ምምሕዳር ምግብን መድሓኒትን ኤርትራ እዩ። ሰበ ስልጣናት ግብጺ ኣብ ኣስመራ ዝገብርዎ ዘለዉ ዘረባ፣ እዚ ሰብኣውን ሓገዝ ጥራይ ዘይኮነስ፣ ክልቲኤን ሃገራት ኣብ ዓውዲ ጥዕናን ኣብ ካልኦት ቀዳምነትን ዝወሃቡ ጉዳያት ብቐረባ ንምትሕብባር ዘለወን ተወፋይነት ዘርኢ እዩ ኢሎም። እቲ ደገፍ ዝተገበረ ድሕሪ ዑደት ፕሬዚዳንት ግብጺ ኣብ ኣስመራ ብዝተገበረ ስምምዕ ምዃኑ ተገሊጹ። ዝሓለፈ ዓመት ንመጀመርያ ግዜ ናብ ኣስመራ ዝኸዱ ፕሬዚዳንት ግብጺ፣ ምስ ኤርትራ ዘለዎም ምትሕብባር ኣጠናኺሮም ከም ዝቐጸሉ ምግላጾም ይዝከር። ምስ ኢትዮጵያ ዘለዎም ዝምድና ዝሻኸረ ግብጽን ኤርትራን ብምትሕብባር ከም ዘጠናኽር ዝገለጻ፣ ኣብ ጉዳያት ህዳሴ ግድብን ወደብን ፍልልይ ኣብ ዘለወን እዋን እዩ። ቅድሚ 25 ዓመታት ብምኽንያት ዶብ ብዓሰርተታት ኣሽሓት ዝቑጸሩ ሰባት ዝሞቱሉ ውግእ ድሕሪ ምግባር፣ ኣብዚ እዋን እዚ ኣብ መንጎ ኢትዮጵያን ኤርትራን ካልኣይ ዙር ኲናት ክውላዕ ይኽእል እዩ ብዝብል ስግኣት እናዓበየ መጺኡ። ኢትዮጵያ ብወገን ቀይሕ ባሕሪ ወደብ ናይ ምርካብ ድሌታ ብግልጺ ድሕሪ ምግላጻ፣ ብወገን ኤርትራ ስግኣት ተፈጢሩ። እዚ ድማ ኤርትራ ምስ ኢትዮጵያ ኣብ ጉዳይ ህዳሴ ግድብ ወጥሪ ኣብ ዘለዋ ግብጺ ምትሕብባራ ምፍጣራ ስዒቡ እቲ ወጥሪ ተጋዲዱ። ኣብ ክልል ትግራይ መጥቃዕቲ ቦምብ ከም ዝተፈጸመ ተገሊጹ። ኣብ ክልል ትግራይ መጥቃዕቲ ቦምብ ከም ዝተፈጸመ ዝተገለጸ ኮይኑ፣ ነዚ ስዒቡ ቤት ጽሕፈት ሰላምን ጸጥታን ክልል ትግራይ መግለጺ ኣውጺኡ። ብልኡኻት ጥፋት ዝተሰርሐን ህዝባዊ ዓላማ የብሉን ክብል ቢሮ ሰላምን ጸጥታን ክልል ትግራይ ኣብ ዘውጽኦ መግለጺ ኣፍሊጡ። እቶም ትማሊ ለይቲ ሰላም መሲሎም ብኣፎም ሓለይቲ ህዝብናን ዓድናን ኮይኖም ክምድሩ ዝወዕሉ፣ በቲ ህዝብን መንግስትን ግዝያዊ ምምሕዳርን ክልል ትግራይን ዝወስዶ ዘሎ ስጉምትታት ምንቃፍ ቀጺሎም ኣለዉ ኢሉ። ዝኾነ ይኹን ኣካል ዘለዎም ፖለቲካዊ እምነት ሰላማዊ ብዝኾነ መንገዲ ክስጉም ኣብ ዝኽእል ኣብ ትግራይን ባህግን ድሌትን ሉዓላውነትን ተሓቢኦም ንዝወሃቦም ዕድመ ተጠቒሞም ኣንጻር ረብሓ ህዝብን ረብሓ ወገኖምን ተሰሊፎም ንወዲ ዓዶም ቅድሚ ምርኣዮም ኣዝዩ ዘሕዝን እኳ እንተኾነ፣ ብልኡኻት ጥፍኣትን ንህዝባዊ መኸተ ስለ ዘየለ ደጊምና ኣደብ ግበሩ፣ ናብ ልብኹም ተመለሱ ክብል ጻውዒት ነቕርብ ኣለና ኢሉ። እዚ መንገዲ እዚ ገዲፎም መንገዲ የማን ክሕዙ ምስ ህዝቦምን ግዝያዊ ምምሕዳርን ክረዳድኡ ተደጋጋሚ ዕድላት ተዋሂቦም ከብቅዕ ነዚ ብምንጻግ ኣብ ዘየድሊ ናይ ጥፍኣት መስርሕ ኣትዮም ኣለዉ ኢሉ። እቶም መግለጺ ምምሕዳር ትግራይ ዘውጽኦ ኮይኑ፣ ኣብ ከተማ ማይጨው 04 ቀበሌ ብልኡኻት ጥፍኣት ዝተደርበየ ቦምቢ ኣብ ሰብ ይኹን ንብረት ዝኾነ ዓይነት ጉድኣት እኳ እንተዘየብጽሐ፣ ንባህርያዊ መንነቶም ግልጺ ገይሩ ዘርኢ ሕሱር ተግባር እዩ ኢሉ። ጀነራል ፊሊጶስ ኣብ ውድድር ሴካፋን ተሳትፎ እግሪ ደንደን ወግዓዊ ስነ ስርዓት መፋነዊ ከም ዝገበረላ ተሓቢሩ። ሓላፊ ስታፍ ሓይልታት ምክልኻል ኤርትራ ናብ ኬንያ ብምኻድ ኣብ ውድድር ሴካፍ ናይ መጻረዪ ውድድር እተካይድ ናይ ደቂ ኣንስትዮ ክለብ ኩዕሶ እግሪ ደንደን መፋነዊ ብምግባር ከም ዘፋነዋ ተገሊጹ። ሓላፊ ስታፍ ሓይልታት ምክልኻል ኣብቲ ኣጋጣሚ ነታ ጋንታ ኪኖ ውድድር ባንዴራን ስምን ሃገራ ክተጽውዕ ሙሉእ እምነት ከም ዘለዋ ብምግላጽ፣ ነቲ ጋንታ ዘድሊ ፋይናንሳውን ንዋታውን ሓገዝ ከም ዝገብረላ እውን ተሓቢሩ ኣሎ። ኣብቲ ናይ ሰለስተ መዓልታት ኣጋጣሚ ሰሚናር ክቐርብ ምዃኑ እውን ኣብ ጽሑፋት ዘስፈረ ሚኒስተር ዜና ኣምባሳደር ኤርትራ ኣብ ሕቡራት ሃገራት ሶፊያ ተስፋማርያምን ኣብ ህልው ኩነታት ዘተኮረ ሰሚናርን ክተካይድ ምዃና ብተወሳኺ ምሕባሩ ክፍለጥ ተኻኢሉ። ናይ መወዳእታ ርእስና ድማ ንውግእ ዩክሬን ንምዕራፍ ዝጽዕሩ ዘለዉ ፕሬዚዳንት ትራምፕ ሚስጥር ድሕሪ ምዝዛም እቲ ውግእ እንታይ ክኸውን ከም ዘለዎ ሓደ መደብ ከም ዘቕረቡ ተፈሊጡ። ከም ጸብጻብ ፋይናንሻል ታይምስ እቲ መደብ ንዩክሬን ኣዝዩ ኣበርካትን ንጹር ናይ እምቢታ መልሲ ዝወሃበ እዩ። ትራምፕ ኣብ ደቡብ ዩክሬንን ሩስያን ሰላም ኣኽበርቲ ሓይሊ ከስፍር ዝብል ሓሳብ ኣቕሪቦም። ሰላም ኣኽባሪ ሓይሊ እትልእኽ ሃገር ቻይና ክትኸውን ከም ዝሓሰቡ እቲ ክትዕ ዝተፈጠረ። ትራምፕ ንሰበ ስልጣናት ቻይና ሰላም ኣኽበርቲ ሓይሊ ክልእኹን ካብ ወታደራዊ ምንቅስቓስ ነጻ ኮይኑ ኣብቲ ቦታ ናይ ቁጽጽር ስራሕ ክሰርሑን ሓቲቶም። ትራምፕ ነዚ ሓሳቦም ንዘለንስኪ መራሒ ሃገሮም ኤውሮፓን ኣብ ዝርከብሉ ናይ ዋይት ሃውስ ኣኼባ ከም ዘልዓልዎ ተገሊጹ። ናይ ዋይት ሃውስ ወሃቢ ቃል ግና ነቲ ብዛዕባ እቲ መደብ ዘውጽኦ ጸብጻብ ብምቅዋም ብዛዕባ ሰላም ኣኽበርቲ ሓይሊ ቻይና ዝተለዓለ ነገር ከም ዘየለ ንፋይናንሻል ታይምስ ገሊጹ። ዘለንስኪ ግና ነቲ ሓሳብ ብቁጡዕ ብምቅዋም ንቻይናን ንሩስያን ዘለዎ ደገፍ ብምኹናን መልሲ ሂቡ። ኤውሮፓ ሕብረትን ኔቶን ድሕሪ ምዝዛም እቲ ውግእ ኣብ ደቡብ ዩክሬንን ሩስያን 40 ኪሎ ሜትር ስፍሓት ዘለዎ ናይ ወታደራዊ ምንቅስቓስ ናጻ ዝኾነ ዞባ ክዳሎን ክሳብ 60,000 ዝግመት ሰራዊት ነቲ ከባቢ ክሕልዎን መደብ ከም ዘለዎን ኣብ ዝሓለፉ ሰሙናት ሓበሬታ ወጺኡ ነይሩ። ኣብ ሎሚ መደብና ዝሓዝናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ብምግባር ንቻናልና ደገፍኩም ክትገልጹ ከይትርስዑ እናበልና ምስ ካልኦት ሓበሬታታት ክሳብ ንራኸብ ሰላም የውዕለና እናበልና ንሰናበተኩም።